ፊሊ ሹመይ ከይተልዕላ፣ በዛ ናይ ሓገዝ ኣምሲልካ ክትቀሳሰር፣ ምስ ተጋሩ ክትቀሳሰር ኣይትኾነልካን። ተረዲኻኒ? ካበይ ኢኺ ተባሂላ ትግራወይቲ ኣይኮንኩን ኢላ። ትግራወይቲ ዘይኮነ ኣይሕግዝን ኢላ። ሕጂ እውን ኣይሕግዝን። ነቲ ገንዘበይ ኣይሕግዝን እንተኢለ እኮ ኣይሕግዝን እዩ። ከም ደስ ዝብለኒ፣ ክሕግዝ ተደልየ ይሕግዝ፣ ዘይሕግዝ ተደልየ ከዓ ይገድፎ። ማንም ዘገድደኒ የለን ኣብ ገንዘበይ ኣነ። ንዓ ብግዲ ሓግዝ። ንስኻ እኮ ንዑ ሓግዙ ብጊፍት ክትብል ከለኻ እኮ ብሮ፣ ንዓኻ 30% እንዳወረደካ ከማን እናፈለጥኩ እኮ ኣነ መፂአ ጊፍት ሰድድ ነይረ ኣብኡ። እንዳፈለጥኩ እንዳተረደአኒ ማለት እዩ። ምክንያቱም ጓል ዓደ እያ ኢለ፣ ትግራወይቲ ስለ ዝኾነት። ኣብ ሓገዝ ክመፅእ ከሎ ኣነ ትግራወይቲ እያ ተተባሂለ ክላስ እኽኢለ እያ። ንምንታይ ፍርቂ ጎና ኣፍጋኒስታን ኣይትኸውን? ንምንታይ ፍርቂ ጎና ደቡብ ኣፍሪቃ ኣይትኸውን? ኣይምልከተናን። ጥራሕ ትግራወይቲ ትሃልዋ። ኣብ ዝኾነ ትኾን ሓገዝ ኣለኹ። ኣብ ሓገዝ ኣይትርከቡን ዝበልካ ኢኻ። ናይ ግድን ዘዝሓገዝ ናይ ኦኬ፣ እዚኣ ሓጊዘ ኣለኹ ኣነ ኣሌክስ ኢለ ከምፀለና ኣነ ሶሻል ሚድያ። ንሕልናይ ንህዝበይን ኢለ ክሕግዝ ከለኹ ዝገብር። ንሕና ረኣዩልና፣ ረኣዩልና ኣይንብልን ኢና። ክሕግዝ ከለኹ ኣነ ብውሽጢ እየ ዝሕግዝ። ብውሽጢ ወይ ይፅሕፍ ወይ ብውሽጢ ይዛረብ። ከምዚ ናትኩም ርእዩ ኣብ ሶሻል ሚድያ መፂኻ ከም ዝገበርና ገለ ኣምሰሉነት እዩ። ዘይነብስኻ ምምሳል እዩ። ኦኬ? ሶ፣ ሞኒካ ኣረጊት ሰበይቲ ኢኺ፣ ጓልኪ እለይ ምሳይ ከይትዛረቢ። ኣነ ወዲ ወድኺ እየ። ምንኣስታ ጓልኪ እየ። ምሳይ ምንም ዘዛረብ የብልክን። ከይለኽስሰካ ገለ፣ ንመን ኢኻ ክትለኽስሲ ንስኺ? ንመን ክትለኽስሲ? ሓንቲ ሃንቀላ ዋሕድስ ንስኺ ንመን ኢኺ ክትለኽስሲ? ንመን? ጓልኪ ብስነ ስርዓት ጌርኪ ቀፂዕኺ ክተንብር ዘይትኽእል፣ ንስኺ ጓልኪ ክትኣሊ ዘይትኽእል፣ ኣብ ገዛኺ ንሰሙን ክትሓድር ዘይትኽእል ንጓልክስ ንዓይ ክትልኽስሲ? ኣነ እኮ ኣንደሬጅ እናሃለኹ ባሕርን ሰሃራን ሰጊረ መፂአ ህይወተይ ተቓሊሰ ናብራይ ክኢለ ናብራ ስድራይ ዝኽእል ሰብ እኮ እየ። ምሽ ከማኺ ዘልዛል ህዝብን ዓሌትን ዓድን ከዋርድን ክፀርፍን ዝውዕል መሲልኪ? ምስ በዓል ንስኹም ቀሪብና ኢና። ቅድሚ ሕጂ እውን ምሱልን ዘይምሱልን ናትኩም እንዳረኣና ኢና ተበላሽና ነርና። ንህዝቢ ኤርትራ ንኸዓ እንደሞ ከርእየካ ኤርትራ። ህዝቢ ኤርትራ እንታይ ጌርና ንኸዓ? ምስ ህዝቢ እንታይ ዘራኽብ ኣለና? ነብስኹም መሲልኩም ኪዱ። ኣነ ከዓ ፅምዶ ኣይድግፍን ተበልኩ ንነብሰይ መሲለ እየ ዝኸይድ። ኣነ ፅምዶ ኣይድግፍን፣ ኣነ ኣሌክስ እየ ዝድግፍ። ኣነ ኣሌክስ፣ ኣነ ፅምዶ ኣይድግፍን ተኢለ ኣይድግፍን። ሞኒካ ኢለ ተፃሪፈ ንሞኒካ እዩ፣ ንህዝቢ ኤርትራ ኣይኮነን። ፊልሞን ኢለ ተፃሪፈ ንፊልሞን እዩ፣ ንህዝቢ ኤርትራ ኣይኮነን። ካበይ ናበይ ኢኹም ተላግዕዎ እቲ ዘረባ? ንዓይ ኣብዚ ኣነ ክነግረኩም ኣብ ሶሻል ሚድያ እዚ ንዓይ ዳውን ክገብረኒ ዝኽእል ሰብ የለን። ማንም ሰብ ዳውን ክገብረና ኣይክእልን። ንዓይ ማንም 2 ዓመት ሙሉእ ርኢናኩም ኢና፣ ላሕ ኢልኩም ኢኹም። ዘይገበርኩሞ የለን፣ ዘይገበርኩሞ፣ ዘይተዛረብኩሞ፣ ዘይሰራሕኩሞ የለን። ኢቭን እስካብ ይቀተል መኪና ገይሩ ይረገፅ ይረሸን፣ ኣብ ዘለዎ ከይደ ቀትሎ እየ፣ ኣብ ዘለዎ ከይደ ክርሽኖ እየ፣ ክገጭዎ እየ መኪና ገይረ ዘይበልኩሞ የለን። ኩሉ ርኢናዮ ኢና። ዋላ ሓንቲ ዝገበርኩሞ ነገር የለን። እኒሄ ሜዳ እኒሄ ፈረስ። ኦኬ። እና ተጋሩ ዘለኹም ኣነ ምሳኹም እየ ዝዛረብ ተጋሩ። ኦኬ፣ ግሩፕ ክንከፍት ኢና። ሓውና ቮት ክነግብሮ ኢና። ብድሕሪኡ ብንሕር ናይ ኣዶናይ ምስ ተወድአ ናይ ቸርነት ክመጽእ እዩ። ናይ ቸርነት ከዓ ክንቅጽል ኢና። ኦኬ፣ ኣነ ወዲአ ኣለኹ። ሸዊት ትዛረብ የለክ ድዩ? ኣብ ልዕሊ ሬሳ ኣዴኺ ዳርጋ ሳዕሳዕኺ እኮ ኢኺ እስኺ። ኣብ ልዕሊ ሬሳ ኣዴኺ ዳርጋ ሳዕሳዕኺ ኢኺ። ኣነ ኣደይ ሞይታ ይብለኪ ኣለኹ። ኣደይ ሞይታ ምስ ጨጉረይ ክቕምቀም ይብለኪ ኣለኹ። ምስ ጨጉረይ ክቕምቀም፣ እዛ ክዳነይ እዚኣ ክዳነይ እውን ኣይቀይራን ይብለኪ ኣለኹ። ኣይረአየንን ከማን ንክቕየር ስብስሩ ኣይመፀለይን። ሞይታ ቀይረዮ ወፂና። ተፈ ወሊዳትኪ ዳ ኣይኮነት ኢና። እንታይ ካብ ቤተክርስትያን እንዳ ኣምፂኣ ዕብያትኪ? ወር ካብ ማደጎ ኣምፂኣ ዕብያትኪ? ሓንሳብ ንህዝቢ ሰራየ ትፃረፊ፣ ሓንሳብ ንኣኮሎ ግዛይ ትፃረፊ፣ ሓንሳብ ነቲ ትፃረፊ። ንህዝቢ ትግራይ ዝገደፍኩሉ የብልኪ፣ ብዘይተባኣስኩዮ ሰብ የብልኪ። በስመ ኣብ ኢልኪ ተሰቲርኪ እንደኸፈሊ ከም ሰብ ከም ኣረጌት እንደኹዲ። በዓል ከማኽ ኣዴ ካብ በዓል መርሃዊት ተምሃር እስኪ። መርሃዊት ምንኣስ ምንኣስኪ እያ ከፍ ኢላ ግን ናይ ገፅ ተምህረካ፣ ከመይ ጌርካ ስትረስ ከም ዘይትገብር ተምህረካ፣ ምግቢ ከመይ ጌርካ ትሰርሕ። ከማን እስኪ ኩኒ። ናይ ኣዴታት ወረጃ እስኪ ሓዚ፣ ከም ሰበይቲ እስኪ ኩኒ። መጀመርያ ናይ ሰበይቲ ተዕሽሙ እስኪ ሃልውኪ። ንኣዶናይስ ልዕለይ ተሓሊእኩምሎስ ልዕሊ ኣዶናይስ፣ ንኣዶናይስ ልዕለይ ተሓሊእኩምሎስ ብናይ ኣዶናይ ተሓሊእኩም ንዓይ ክትፀርፉኒ? ኣነ በሉ ካብ ሎም መዓንቲ ረኢኹዎ ኢኹም፣ ተረዲእኹምኒ? ከመይ ገይረ ሓወይ ከም ዝጉስጉስ ከርእየኩም። እታ ፈሪሐያ ዝነበርኩ ዘረኝነት እንሆም ክትእትዉ ንደሊኹም፣ ዘረኛ ንክበሃል በትን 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 ክፅፋዕ ንክደሊኹም ካብኡ ከዓ ኣይትሕለፉ። ንረአ ኢና። በዚ ኣጋጣሚ እዚ ተጋሩ ዘለኹም ናይ ኣዶናይ ምስ ወዳእና ብዝቕፅል ዘሎ ናይ ቸርነት ክመፅእ እዩ። ናይ ቸርነት ከዓ ጎስጓስ ንግብር ኢና። ተረዲእኹምኒ? ኣብዚኣ ዘለኹም ተጋሩ ብቐዳመይ ዝተዛረብኩ ኣነ ንትግራዋይ ይቅርታ ዝብል ንማንም ይቅርታ ይብል ንማን ኣነ ይብለኩም ኣለኹ። ወላዲተይ ኣነ ብርእሰይ ዝኸይድ ሰብ፣ ኤርትራዊ የፍርሐኒ፣ ትግራዋይ የፍርሐኒ፣ ኣምሓራይ የፍርሐኒ፣ ኦሮሞ የፍርሐኒ። ኣነ ሓደ ፈጣርን ፈጣርን ጥራሕ ዝፈርሕ፣ ነብሰይ መሲለ እየ ከዓ ዝኸይድ። ህዝበይ የኸብር፣ ማንነተይ የኸብር፣ ሰራዊተይ የኸብር። ማንም ዝነኽአለይ ሰብ ኣይፈቱን። ህዝበይ ዝነኽአለይ ሰብ ኣይፈቱን። 10 ግዜ ኣምሓርኛ ንዛረብ፣ ኣብ ኣምሓርኛ ንሳዕስዕ፣ እዚ ካልእ እዩ። ኣብቲ ሪያሊቲ ክንመፅእ ከለና ግን ኣነ ትግራዋይ እየ። ኦኬ፣ ትግራዋይ እየ፣ ወዲ ኣባት እየ ኣነ። ካበይ ዝመፀኻ ክትብሉ ከለኹም ኣነ ንትግራይ ካብ ሸውዓተ ዘርአይ ዝሰንኮሉላን ዝተዋደቁላን ውድቶም ጀጋኑ እየ ኣነ። እና ፊልሙን ኣፍታ ሓገዝ ኣላ ዝበለኒ ኣይከድን ዝበልክዎ ይምፀል። ኣንተ ወላ ተዘይከድካ እውን መሰልካ እዩ። ዋ እንታይ እዩ እንታይ ኖ ኖ ብሱር ዘይሓገዝኩላ ናቱ ላይቭ ዝሓለፈት ተሃልያ ከዓስ ይፀውዐኒ። ኣነ ክስ ኣይሓግዝን። በተለይ ኣብ ናይ ትግራዋይ እንተኮይኑ ወላዲቲ ዋላ 5,000 ትኹን ዋላ 10,000 ዋላ 15,000 ዘይሓገዝኩላ ዝሓለፈት የላን። ኣለዋ። ኣነ ዝብለካ ኣለኹ ኣሌክስ ሓወይ፣ ብሓፂሩ ሲ ንምንታይ እዩ ምምስኽኻር ኣድልዩ? ንምንታይ እዩ መፂ ሓጊዘ እየ፣ ፀዊዕኻኒ ፀዋዕኹኻን ከድካ ኣይከድኩን እንታይ ምልከቶም? ዋ። ንሱ ዘይትረድአኒ ኣነ። በገዛ ገንዘብካ ደሊኻ ክትህብ ኣይደለኻ ትህብን፣ ተወዲኣ። ካልኣይ ከዓኒ ኣነ ዘይተረድአኒስ ሕጅስ ንምንታይ እዩ እዚ ትግራወይቲ ዘይንሕግዝን ኢሎማ ተባሂሉ ምስ ህዝቢ ትግራይ ንክንፃላእ እንድዩ ንምንታይ እዩ ተደልዩ? እዚኣ ዘይተረድአትና ኣነ በቃ። ኣነ ሕጂ ሰሚዐያ ተረዲኽ፣ እንዲያውም ሕልፍ ክብል ሰሚዐያ እና ትግራወይቲ ትዝክርዋ ተነሊኹም ኣይሕግዝን ኢሉ ኣቢና ገለ ዝብል ሕጂ ረእዮ። ንምንታይ ተደልዩ? ንምንታይ ሰላም ዘይደለኻ? ኣነ እሱ ጥራሕ ዘይኮነስ ሕጂ እቲ መልእኽቶምስ እንታይ እዩ? እቲ ሓደ ይመፅእ፣ ተጋሩ ተሓጋገዙ፣ ተጋሩ ትመርፅ። መን ዳ ይመርፅ ኣሎ? መን ዳ ይመርፅ ኣሎ? መን ዳ ይመርፅ ኣሎ? ኩሉ ሰብ ዝፈትዎ ሰብ ክመርፆ እዩ። ኣሌክስ ተወዳዲሩ ንኣሌክስ መርፆ፣ ኤርትራዊ ድዩ፣ ኢትዮጵያዊ ድዩ፣ ትግራዋይ ድዩ፣ ኩሉ ድዩ ክመርፆ እዩ። ወላ ዘይ ኢትዮጵያዊ ዘይ ሓበሻ እውን ክመርፆ እዩ። እቲ ካልእ ዘሎ ሰብ እውን ከምኡ እዩ። ንዕኡ እውን ኩሉ ሰብ እዩ ዝመርፆ ዘሎ። ትግራዋይ ይመርፆ ኣሎ፣ ኣሌክስ መሪፅዎ እዩ። ኩልና መሪፅና ኢና። ዋላ እቲ ካልእ ዘሎ ሰብሲ ብምሉእ ካብ ላዕሊ እስካብ ታሕቲ ዘሎ ይደግፎ ኣይደግፎ፣ ሓሳብ ይሰማማዓሉ ክነግረኪ ሸዊት፣ እዛ ሓሳብ ዘምፃእ ከማን ክነግረኪ ዶ ፊል እዩ። ወፅና ካብኡ በቃ ኩሉ ግዜ ሲ ብጣዕሚ ዝሕርቀና ንምንታይ ድዩ ኣሊ ማዕረይ፣ በቃ ተጋሩ ከምዚ እዮም፣ ተጋሩ ተሓጋገዙን፣ ትግራዋይ ከምዚ የለ ማንም ዝገብር ነይሩ ገለ መለ። ዋ ማለት ስእልካ ካብ ኩሉ ነገር እንተወፅኻ ሲ ከም ብሓድሽ ድሕሪ ተመሊሶም እስከዛርቡካ ይደልዩ። ተረዲኻኒ? ኩሉ ነገር ገዲፍካዮ በቃ ብሰላማዊ መንገዲ ምዝራብ፣ ብሰላማዊ ስራሕካ ናብ ካልእ ነገራት እንተገበርካ ሲ ትኩረትካ እንተበልካስ በቃ ንድሕሪት ይመልሱካ። ንድሕሪ ተመሊስና እኮ ክንዛረብ ንኽእል ኢና ኩልና። ተረዲእካ? ካልኣይ መገዛ ገንዘብካ ዘገድደካ ሰብ የብልካን። ንዝሃብ ኣይትሃብ፣ ኣብዚ ሓጊዝካ ኣብዚ ሓገዝካን፣ ነዚ ከምዚ ጌርካ መን እዩ ንዓኻ ዝፀባፀበካ የለን። ብፍላይ ኣነ ብዙሕ ግዜ ዝዛረቦ ኣሊ፣ ንሕና እኳ ዳሕና ኣብ ደገ ስለ ዝነበርና ኩሉ ነገር ስለ ንፈልጥ ችግር የብሉን። ግን ንስኻ ሲ ድሕሪ እቲ ኩነት ኢኻ መፂኻ። ኣብታ ዝመፀኻላ ሰዓት እውን እታ ክትገብራ ዝግበአካ ነገር ብዓቕምኻ ጌርካ ኢኻ። ምምስኻር ኣድልኒ፣ ገይረ ኣይገበርኩን፣ ጌርካ ኣይገበርካን፣ ፀዊዕኻ ፀዋዕኻን፣ ሓጊዝካ ኣይሓገዝካን፣ ምንም ዝኾነ ሰብ መፂኡ ኣይሓገዝካን፣ እንታይ ገባር ኢኻ ገልገልካ፣ እሰይ እንኳዕ እሰይ ገበርኩ፣ እንኳዕ እሰይ ኣይገበርኩ። ተረዲእካ ኣሎ? እንታይ ገድሽካ? እንታይ ጠዊቕካ ከምዚኣ ኢኻ ክትምልስ ዘለካ እምበር፣ ኣሌ ማዕረ እንድሕር መምስ ተዛረበ ሰብ እወ ንዓ ንዒ እንታይ ገባሪ ኢኻ፣ እወ ኣነ ባ ገይረ ንስኻ ኸ እንታይ ጌርካ ገለ እንድሕር ትብል ኮይንካ፣ እዚ እንትርፎ ንዓኻ ኮነ ኢሎም ስትራስ ክገብሩልካ ዝመፁ እምበር መን ኢኻ እንታይ ኢኻ መዓዝ መፂኻ ናብ ሚድያ? እንዲያውምስ ከማኻ ከማን ቀልጢፉ ዝተለወጠ፣ ከማኻ ከማን ኣብ ሚድያ መፂኡ ደጀን ህዝቡ ዝኾነ፣ ሓጋዝ ህዝቡ ዝኾነ፣ ድምፂ ህዝቡ ዝኾነ ሰብ የለን። ተረዲእካ? የለን። ኣብታ ዝነበርካዮ ሰዓት እሞ ከዓ ምስቲ ዕድመኻ ምስቲ ንእስነትካ እግርኻ ኣብዚ ኣውሮፓ ርግፅ ክተብል ኣትሒዝካ እስካብ ሕጂ እቲ ክትገብሮ ትኽእል ነገር ጌርካ ኢኻ። ከም ሰብካ፣ ልዕሊ ሰብካ ከማን፣ ከም ሰብካ እውን ኣይኮን፣ ልዕሊ ሰብካ ጌርካ ኢኻ ማለት እዩ። ስለዚ እዚ ኢልካ ሚድያ ረኺበ፣ ሞባይል ሓዝኩ፣ ኢንተርኔት ረኸብኩ እንዳበለ መመፂኡ፣ ሕጂ ኢንተርኔት ፈሊጡ፣ ሕጂ ቲክቶክ ፈሊጡ፣ ሕጂ ገለ ፈሊጡ እንዳመፁ፣ በቃ ንስኻ ንስኻ እንዳበለ ዳውን ክገብር ዝመፅእ ሰብ ንሓደ ሓፍ ኣቢሉ ሰማይ ሰቅል፣ ነቲ በቃ ኣብ ስራሕ፣ ኣብ ምንቅስቃስ፣ ኣብ ካልእ ነገራት ዝነበረ ሰብ ከዓ ዳውን ጌርካ፣ ትሕት ጌርካ ንምርኣይ። ንዓና ኩልኩም ኣሕዋትና ኢኹም። ተረዲኻኒ? ኣዶናይ ሓውና፣ ንስኻ ሓውና፣ ኩሉ ሓውና። ኣብዚ ሚድያ እዚ ዘሎ ሰብ ብምሉእ ሓውና እዩ። ብፅቡቅ ዝመፀ ኩሉ ፅቡቅ ነገር ክትገብረሉ ኢኻ። ካብኣ ሓሊፋ በቃ ተወዲኣ። ኣይኮን ግን ዝሲልካ እዚ ሽም ንትግራዋይ ግን ንትግራዋይ ርእሲ ንምትሓት፣ ትግራዋይ ኣይተሓጋገዝን፣ ትግራዋይ ክቡዳ እዩ፣ ትግራዋይ ኮነ ንባዕሉ ከም ዘይግበር እንዳልካ፣ እዚ ናይ ድኹማት፣ እዚ ናይ ስነ ኣእምራዊ ድህለት ብሻሎ ንትግራዋይ ተዲካላለይ። እዚ ናይ ትግራዋይ ሰብ ኣይተሓጋገዝን፣ ትግራዋይ ክቡዳ ኮይኑ ንባዕልኩም ንሓውኩም ንሓውካ ገለ ኣይትሕግዝን ኣይትህብን እንዳበልካ፣ እዚ ናይ ብሬን ዋሽነት ኣካይዳ ንሕና በሊዕናዮ፣ ሰጢሕናዮ፣ ርኢናዮ፣ መሚናዮ ስለ ዝኸድና ንዓና ይሕድሸናን እዩ። ብዙሕ ሰብ ግን ይሽወድ ኣብዚ መፂኡ፣ በቃ እቲ ትግራዋይ ከምኡ እንዳተባሃለ ብዙሕ ይፅረፍ፣ ይደሃል ከዓ። በቃ ተጋሩ እኮ ይሕግዙንን፣ ተጋሩ እኮ ድምፂ ኣይኮኑንን፣ ተጋሩ እኮ ከምዚ፣ ተጋሩ እኮ ከምዚ፣ ተጋሩ እቲ ኣብ ደገ ዘሎ ትግራዋይ ብዓቕሙ እቲ ክገብሮ ዝኽእል ነገር ብምሉእ ገይሩ እዩ። ኦኬ፣ ልዕሊ ዓቕሙ ክገብር ኣይኮነን፣ ክስጣሕ ክመውት ኣይኮነን ኣብዚ። ተረዲእካ ኣሊ ማዕረይ? ስለዚ ምንም ኣይምሰልካ፣ ምንም ኣይትበሃል። መሲልና ኣይኮነን እኳ። ንምንታይ እዩ ተደልዩ ሕጂ ዘምፃእ እኳ? ኣነ ክትርድአን ዘይከኣለት እምበር። በቃ መልሰይ መልስኻ፣ በቃ መልሰይ መልስኻ መልሲ። ሕጂ ንስኻ መሪፅካ ኢኻ፣ ከም ዝመረፅካ ትፈልጥ እየ። ካልኣይ ብዘይ ከምኡ እውን ሲ ሓሳዲኻ ገለ እንታይ ኢኻ ክትሕሱ ዶ? እንታይ ኢኻ ማለት ሲ እቲ ሚድያ እንተኾነ እኒኢኻዮ፣ እቲ ማንም ሰብ ይፈትወካ ኣለይ። ካብኡ ከዓ ብዘይ ከምኡስ ንሓውካስ እንታይ ኢኻ ክትብሎ ኣይኮነ ንዕኡ፣ ወላ ኤርትራዊ ተዝኸውን ማዕሩ ብቲ ንሱ ዝሰርሖ ነገር ንሕና ንፈትዎን ንመርፆን። ተረዲእካ ኣሎ? ወላ ካልእ ዜጋ ዋላ ተዝኸውን ነይሩ። በቃ ዘዝመፀስ ተጋሩ ከምዚ፣ ዘዝመፀስ ንስኹም ከምዚ ኣይንግበር እስከ በሎም። በቃ እቲ ንስኻ ትገብሮ እንደ ይግበሩ ንሶም። ሕጂ ልዕልኻስ፣ ልዕሊ ኣሌክስ፣ ልዕሊ ሸዊት፣ ልዕሊ ካልኦት ዘሎ ኣብዚ ሚድያ ዘለዉ ተጋሩ፣ በቃ እዞም ሚድያ ዘለዉ እንዳበሉ ዛሩ ፅንሑስ ድዩ ሓደ ሰብ መፂኡ ሓጋዚ ኮይኑ ወይ ከዓኒ ገባርን ሓዳግን ኮይኑ ንትግራዋይ? ዋ ሶ ሓሓንሳብ ንከባበር፣ ኩለናስ ክንከባበር ንደልና። ኤርትራውያን፣ ተጋሩ፣ ኢትዮጵያውያን ነንባዕልኻ ብፍላይ ኣብዚ ሚድያ ዘሎ በቃ ሕጂ ንቅድሚት ምግስጋስ፣ እቲ ሰላም፣ እቲ ካልእ ደኣ እምበር ድሕሪ ተመሊስካ እዚ ብከምዚ፣ ስኻ ብከምዚ፣ ስኻ እሞ ከዓ ኣብዚ ይምልከተካ ጉዳይ ተረዲኻኒ? ኣብዚ ይምልከቶም ጉዳይ ምፅእ ኢሎምስ ኣሌክስ ከምዚ ምስ ኣዶናይ ንምትሓዝ፣ ኣዶናይ ምስ መን ሽሙ ንሓደ ንምትሕሓዝ፣ እዚ ነገር ፅቡቅ ኣይኮነን። ተረዲእካኒ ኣሎ? ፅቡቅ ኣይኮነን። ከምኡ እንድሕር ኮይኑ ከዓ ኩሉ ሰብ ክዛረብ ይኽእል እዩ። መልሓስ ኣለዎ እዩ ኩሉ እንድሕር ዘይብል መልሓስ። ሶ ንከባበር፣ ወላ ምስ ኤርትራውያን፣ ወላ ምስ ኣምሓሩ፣ ምስ ኢትዮጵያውያን፣ ምስ ኩሉ ምክብባር ፅቡቅ። ኣሊ ማዕረ ስኻ ኣብ ርእስኻ ተእትዎ ኢኻ። ንምንታይ ከምኡ ዝብሉ ተልካ ግን በቃ ኣሌክስ እዚ ተላዒሉ ዘይኮነሎም ሰባት ኣለዉ። ሸዊት እዚ ተላዒላ ዘይኮነሎም ሰባት ኣለዉ። በቃ ሓደ ሓደ ሰባት በቃ ብሽምካ ክንግዱ፣ ብሽምካ ክቕምዑ ኣነ ክነግረኪ ሸዊት፣ ዝደልዩ ሰባት ወላዲተይ፣ መሊኦም ሕጂ እዮም። እውን ኣነ ክነግረኪ፣ ሞኒካ ብጣዕሚ እየ ዝንዕቓ። ወላዲተይ ብጣዕሚ እየ ዝንዕቓ፣ ብጣዕሚ እየ ዝንዕቓ። ተረዲእኽኒ? ሎማዓንቲ ኣትየ እውን መልሲ ዝሃብኩሉ ምክንያት፣ ምክንያቱም ሓደ ሓደ ተጋሩ ነይሮም ኣብ ኮሜንት ዘይተረድኦም ነይሩ። ተረዲእኽኒ? ዝተቀየሙኒ ብካሊእ ዝተገንዘብዎ ገለገለ ነይሮም። ንዕኦም ንኸረድእ እምበር ንሞኒካ ከም ሰብ ሓሲበያ ኦር ንፊልዲ ገለ መልሲ ክህቦ ገለ ስራሕ ሲነ ንዚኦም ላይፍ ከፊተስ ግዜ ያጥፍኤ ገለ፣ ንዓይ ግዜ ወርቂ እዩ። ትኽክል። ካብ ወርቂ ንላዕሊ ግዜ ብስነ ስርዓት ዝጥቀመሉ እየ ዝደሊ። ሲለ በለካ ልኽዕካ ከም ዝኾነ ኣንቲ በዝኾነ በስትን ምስትን ክፃረፍ ኣይደልን፣ ግዜ የብለይን ኣነ። ምስ በዓል ሞኒካ ምስ በዓል ኣራዶት ክፃረፍ ኣነ። ተረዲኽኒ? ምንም ዝፀራረፍ ካብ ንዓናስ ልዕሌና፣ ልዕሌና፣ ልዕሊ ግደፉ፣ ንዓይ ግደፉ፣ ንዓይ ውፁን ካብዚ። ልዕሊ እቲ ትግራዋይስ ሕሉፋት ተሓለፍቲ ተሓለቕቲ ናይ ትግራይ ኮይኖም መፂኦም ዘለውስ ንምንታይ እዩ ዘይተረደኒ? በቃ ኣነ እዚኣ በቃ ትግራዋይ ብትግራዋይ ደው ክትብል ኣለዋ ዝብላ እዚኣ እያ። ተረዲኹምኒ? ናይ ኣዶናይ ከዓ ኣይትምረፁ ኣይትምረፅዋ ኣይበልኩን ኣነ። እንዳተዳረገቶ ምስ ከደት ሓሪቐ። ኦፍኮርስ ወፂኡ ጎስጉስለይ ይበል ኢለ፣ ምክንያቱም ኩሉ ክንክልዓል ምእንታን። ሕጂ እውን ሓንቲ መዓልቲ ትበፅሕ ኣላ ትብሎ ያላ ኩላኻ ጎስጉስ፣ ኩላኻ ኩላኻ ከይድካ ምረፅ። ሰለስተ ኣርባዕተ ኢሜል ጌርካ ምረፅ። ሕጂስ ላይክ ሹር እዚኣ ፖለቲካ እያ፣ ፖለቲካ እዮም ዝሰርሑ ዘለዉ። ኣነ ኣይሰርሐልኩምን ከዓ ይብለኩም ኣለኹ። ኣብ ጎረሮኹም እየ ጠጠው ክብል ኣነ። ኩሉ ነገር ገዲፈ ብዛዕባ ናተይ ሓንቲ ንክትዛረቡ ወይ ምስ ህዝበይ ክተባእሱ ወይ ምስ ሰራዊተይ ክተባእሱ ወይ ምስ መንግስተይ ክተባእሱ ንክትፍትኑ ከለኹም ኣብ ጎረሮኹም እየ ደው ዝብል። ኣብ ጎረሮኹም እየ ደው ክብል። ኣይትኾነልኩምን እያ። ንሕና ትግራዋይ ካብ ጫፍ እስካብ ጫፍ ሓደ ህዝቢ ሓደ ማንነት ኢና። ደቂ ሓንቲ ማህፀን ኢና። ምሽ ንስኹም እዚ ትገበርዎ ዘለኹም ሽርሕታት ማንም ማንም መፂኡ እውን ኣይፈላለየናን። ተረዲኹምኒ? ኣዶናይ ንዓይ ይቐርበኒ፣ ኣነ ንኣዶናይ ይቐርቦ። ካባኹም ንላዕሊ፣ በተለይ ካባኽ ንላዕሊ ንትገፋሕ ንስኺ፣ ካባኽ ንላዕሊ፣ ካብ ማንም ንላዕሊ። ፅባሕ ንግሆ ኣነ ካብ ክልት ካብ ኣነ ንስኹም ወዲቕና ኣብ ባይታ ቀዳማይ መፂኡ ኣዶናይ ዘልዕል ንዓይ። ምክንያቱም ወዲ ዓዱ ስለ ዝኾንኩ፣ ስጉኡ ስለ ዝኾንኩ። ተረዲኽኒ? ኣብ ዘይውራይካ ኣቲኻ ኣይትሓምዝቑ። ኣብቲ ናፍቲ እንታይ ዝበሃል ላይክ መፃልእ ሰብ ብምንጎ ይተርፍ። ዋላ ሓንቲ ጥቕሚ ኢኻ ዘይትረኽበሉ። ብኩሉ ፉእ ተባሂሉ እኳ፣ ብኩሉ ፉእ ተባሂሉ። ኣብዚኣ ሓንቲ ነገር ክብለካ ሲ ኣሌ ማዕረይ፣ ሕጂ እስኻ ኣይትፃረፍ ኣይትፃረፍ ኢኻ፣ ምንም ምፅራፍ ትርጉም የብሉን። ከምቲ ኩሉ ግዜ ብፍሽኽታ ንፈልጠካ ከምኣ ኢልካ ክትከይድና ንደሊ ንዓኻ እውን ተረዲእኻኒ። ከም ኣዶና ሓውና ድዩ ወላ ከም ካልኦት ዘለዉ ኣሕዋትና ናብ ላዕሊ ደረጃ በፂሕኻ፣ በቃ ካልእ ካልእ ነገራት እየ ዝፅበ ደኣ እምበር፣ ምምላስ ትርጉም የብሉን። ገዲፍናዮ እኮ ሰልቺና ፀሊእናዮ። ዝፅልኢ ፅልኢ መልሰይ መልስኻ ገለ ገዲፍናዮ ኣሌ ማዕረይ፣ እሱ ይትረፍካ ግደፎ። ግን ኣብዚኣ ክተስተውዕላ ዘለካ እንታይ ኣለካ መሲልካ? ዝኾነ ዘረባ ዝኾነ ከምዚ ነገራት ክመፅእ ከሎ ጎቲቶም ናብ ፖለቲካ ይወስድዎ። ምስ ፖለቲካ ተሓሒዞም በቃ ናይ ረብሐኦም፣ ናይ ጥቕሞም ገለ እንታይ በሃል ክገብሩ የውዕልዎ ማለት እዩ። ሕጂ እንድሕር ተዓዚብካ ሲ፣ ንምንታይ እታ ሚድያ ዘሎ ትግራዋይስ ክህረም ዝድለ ዘሎ? ፅዑን ተፈጣራይ ዝበሃል ትግራዋይስ ኩሉስ በቃ ከምዚ ቅንፅል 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 ከብልዎ ይደልዩ። ካብቲ ትግራዋይ፣ ካብቲ ኣተሓሳስባ ሜንታሊቲ፣ ካብቲ ደጋፊኡ፣ ካብቲ ፈታዊኡ እንታይ ይገብርዎ? ንፅል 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 ኣቢሎም ይህርምዎ እሞ ካብ ድሕሪኡ እንታይ ደጋፋይ ንኸይህልዎ፣ ረኣያይ ንኸይህልዎ፣ ተፈታዋይ ንኸይኸውን፣ ካብቲ ህዝቢ ነፂልካ ምውቃዕ ዝበሃል ነገር ኣሎ። ካብ ኣብ ዝኾነ ታይም ኣብ ዝኾነ ሰዓት ንስኻ ንህዝብኻ ክትኮነሉ ኣብ ትኽእል ሰዓት፣ ህዝብኻ ንዓኻ ኣብ ዝደልየሉ ሰዓት እንታይ ኮንካ ኣለኻ ማለት እዩ? ተዳኺምካ ፀኒሕካ ኣለኻ ማለት እዩ። ተረዲኻኒ? ኮርስ። ተዳኺምካ ፀኒሕካ ኣለኻ ማለት እዩ። ስለዚ እዚ ነገር እዚ ከዓ ክኸውን ኣይኽእልን። ምክንያቱ ርኢናዮ ኢና፣ እቲ ሚድያ ተኾነ ንፈልጠሉ ዝዓበናሉ እዩ። ምን እንታይ ይበሃል፣ ከም ቀደም ይመስለክን ውሕጂ ይወስደክን ይብሉ። ዝኾነ ይኹን ትግራዋይ ዓብዪ ናይ ቲክቶክ ክሬተር ይኹን፣ ንእሽትለይ ደቂቕ፣ ካብ ታሕቲ ዝመፀ ናይ ቲክቶከር ይኹን፣ ኩሉ ተደጋጊፉ፣ ኩሉ ኣብ ሚድያ ካብ ዩቱብ ኣትሒዙ ኢንስታግራም፣ ፌስቡኩ፣ እንተተኻኢሉ እውን ካልእ ሚድያታት ተሃልዩ፣ ቲክቶኩ እንዳዕበየ ሚድያ ዝቆፃፀር ትግራዋይ ደኣ እምበር ካብ ሚድያ እዚ ፅዕን ተፈጣሪ እንዳተባሃለ፣ እዚ እከለ እንዳተባሃለ፣ እዚ ከም ዘይገብር እንዳተባሃለ ዝቕንፀል ዝህረም ትግራዋይ ኣይክህሉን እዩ። እንተተኻኢሉ ኩሉ ሰብ ተደጋጊፉ እዩ ክዓቢ ዘለዎ። ትግራዋይ ይኹን፣ ተኻሊእ ይኹን፣ ኤርትራዊ ይኹን፣ ኢትዮጵያዊ ይኹን። ካብ ሕስድና፣ ካብ ምፅርራብ፣ ካብ ምብልላዕ ሓሊፎም ግን በቃ ዝገብርዎ ነገር የለን። ካልኦት ሽምካ ተዘይፀዊዖም ዝሕመሙ ሰባት ኣለዉ። ሽምና ተዘይፀዊዖም ዝሕመሙ በቃ ዘይሰርሑ ዘይበልዑ ሰባት ኣለዉ። ናይ ሞኒካ ክውድእ እየ። ሞኒካ 10 ግዜ ሰራቂ ኣካውንት፣ ሰራቂ ኣካውንት፣ ሰራቂ ኣካውንት ትብል ኣለኺ። ኦኬ፣ ሓደ እመን ኣይትእመን፣ እዚ ኣካውንት እዚ ናይ ባዕለይ ኣካውንት እዩ። ኣብ ሊብያ ዝኸፈትኩ ኣካውንት እዩ። ናይ ኣዶ ብሊና ኣካውንት እንተኮይና ስቲል ናው ኣላታ ኣካውንት። ማርያም ዝጥቀመላ ሰብ የለን። ኣላ ከምኣ ኢላ ኣላ። 110,000 ገለ ኣላ። ዝጥቀመላ ሰብ የለን። ሕጂ ሕጂ ወፂ ስክሪንሻት ገይረ ከርእየኩም ይኽእል እቲ ኣካውንት እንታይ ምዃኑ ኣበይ ከም ዘለ። እዚ ኩናት እንዲ ከተልዕሊ ጥውይውይ ትብሊ ዘለኺ ተረዲእኽኒ?